ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ሰሉስ 17 ነሓሰ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ማክዳ ሓጎሴ ብቐንዲ ነጥብታቱ ክፍልም። ኮሌጅ ምህንድስናን ቴክኖሎጂን 422 ተምሃሮ ብዲግሪን ዲፕሎማን ኣመሪቑ። ኣስታት ሓደ ሲሶ ተሳተፍቲ ሃገራዊ መልቀቒ ፈተና ካልኣይ ደረጃ ሓሊፎም። ነበርቲ ንኡስ ዞባታት ናቕፋን ኣፍዓበትን ወፈራታት ልምዓት ኣካይዶም። ኣብ ሄይቲ ዝተኸስተ ትሮፒካዊ ህቦብላዊ ማዕበል ተወሳኺ ሰብኣውን ንዋታውን ክሳራታት ከየውርድ ተሰጊኡ። መንግስቲ ኣይቨሪ ኮስት ሓድሽ ተርእዮ መልከፍቲ ኢቦላ ኣብ ትሕቲ ቁፅፅር ንምውዓል ወፍሪ ክታበት ኣበጊሱ። መንግስቲ ህንዲ ቁጠባ ሃገሩ ንምብርባር ኣስታት 1.4 ትሪልዮን ዶላር ክስልዕ ምዃኑ ኣፍሊጡ። ዝርዝር ዜና። ኮሌጅ ምህንድስናን ቴክኖሎጂን ማይ ነፍሒ ሎሚ 17 ነሓሰ ኣብ ዝገበሮ ንቕጥዕታት ምክልኻል ለበዳ ኮቪድ-19 ዝሓለወ መበል 14 ስነ ስርዓት 166 ብዲግርን 256 ብዲፕሎማን ብጠቕላላ 422 ተምሃሮ ኣመሪቑ። ተመረቕቲ ናይ ዲግሪ ፕሮግራም 21 ብምህንድስና ስነ ቅመም፣ 26 ብምህንድስና ኮምፒውተር፣ 26 ብሲቪል ምህንድስና፣ 23 ብምህንድስና ኤሌክትሪክን ኤሌክትሮኒክስን፣ 20 ብሜካኒካዊ ምህንድስና፣ 20 ብምህንድስና ስነ ባሕሪ፣ 20 ብምህንድስና ዕደና፣ 21 ድማ ብምህንድስና ምምስራሕ ሚነራላት እዮም ትምህርቶም ዛዚሞም። ተመረቕቲ ናይ ዲፕሎማ ፕሮግራም ድማ ሰለስተ ብቴክኖሎጂ ስነ ቅመም፣ 20 ብቴክኖሎጂ መተግበሪታት ኮምፒውተር፣ 37 ብቴክኖሎጂ ኮምፒውተር ሃርድዌርን መርበባትን፣ 28 ብቴክኖሎጂ ህንፃ፣ 25 ብቴክኖሎጂ ቅየሳን ዳህሰስን፣ ሰለስተ ብቴክኖሎጂ መራኸቢታት፣ 31 ብቴክኖሎጂ ኤሌክትሪክ፣ 42 ብቴክኖሎጂ ኤሌክትሮኒክስ፣ 26 ብቴክኖሎጂ ሞተረታት፣ 12 ብቴክኖሎጂ መዝሓሊታት፣ 25 ብቴክኖሎጂ ዕደና፣ ሓደ ብቴክኖሎጂ ስነ ባሕሪ፣ ሰለስተ ድማ ብቴክኖሎጂ ሕርሻ ትምህርቶም ዝዛዘሙ እዮም። ዲን ኮሌጅ ምህንድስናን ቴክኖሎጂን ዶክተር ካሕሳይ ንጉሰ ኣብ ዘስምዖ ቃል፣ ኣብ ዓመተ ትምህርቲ 2020 2021 ዘጋጠሙ ብድሆታት ቀለልቲ እኳ እንተዘይነበሩ፣ ካሪክለም ናይ ኩለን ፕሮግራማት ብምኽላስን ብምምሕያሽን፣ ከምኡውን ነቲ ብውሽጣዊ ዓቕሚ ዝተሃንጸ ቤተ ፈተናን ቤተ ዕዮን ኣገልግሎት ድሉው ብምግባር፣ ኩለን ዓውድታት ትምህርቲ ብግብሪ ዝተሰነየ ትምህርቲ ክህባ ከም ዝበቕዓ ሓቢሩ። ዕላማና ንኮሌጅ ምህንድስናን ቴክኖሎጂን ማዕከን ዝበለጸ ትምህርቲ፣ ኣብ ከባቢና ድማ ብብሉጽነቱ ዝልለ ትካል ንምግባር እዩ ዝበለ ዶክተር ካሕሳይ፣ ተመረቕቲ ብነጻ ንዘምሃሮም መንግስትን ህዝብን ብውፉይ ስራሕ ክኽሕሱን ትጽቢት ከም ዝግበረሎም ኣረዲኡ። ኣብቲ ኣጋጣሚ ካብ ዝተፈላለየ ዓውድታት ዝለዓለ ነጥቢ ዘመዝገቡ 39 ተምሃሮ ክሽለሙ ከለዉ፣ ብተምሃሮ ዝተዳለወ ግብራዊ ስራሕ ንምርኢት ቀሪቡ። ኣብ 2004 ኣብ ትሕቲ ጽላል ኢንስቲትዩት ቴክኖሎጂ ኤርትራ ዝተመስረተ ኮሌጅ ምህንድስናን ቴክኖሎጂን፣ ካብ ወርሒ ነሓሰ 2018 ኣትሒዙ ነብሱ ዝኸኣለ ኮሌጅ ብምዃን፣ ክሳብ እዚ ዓመት እዚ ኣብ ሓያሎ ጽላታት ዓቢ ኣበርክቶ ዝነበሮ ዘለዉ 6100 ክኢላታት ቴክኖሎጂን መሃንድሳትን ኣመሪቑ ኣሎ። ማእከል ምዘናን ግምገማን ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ሎሚ ውጽኢት ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ናይ ዓመተ ትምህርቲ 2020 2021 ገሊጹ። ወኪል ኤሪና ኣብ ሳዋ ሙሴ ኪዳነ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ውጽኢት ናይቲ ካብ 12 ክሳብ 17 ሚያዝያ 2021 ኣብ መላእ ሃገር ዝተኻየደ ሃገራዊ መልቀቒ ፈተና ካልኣይ ደረጃ 16 ነሃሰ ተገሊጹ። ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ምዘናን ግምገማን ዶክተር ብስራት ገብሩ ንኤሪና ኣብ ዝሃቦቶ ሓበሬታ፣ 47% ደቂ ኣንስትዮ ካብ ዝርከብኦም 13,458 ተምሃሮ፣ 29% ማለት 3,888 ናይ ዲግሪን ዲፕሎማን ነጥቢ ከም ዘምጽኡ ገሊጻ። ጠቕላላ 13,458 ተምሃሮ ተኻፊሎም ኣብቲ ፈተና። 29% ናይቶም ተምሃሮ ንዲግሪን ንዲፕሎማን ሓሊፎም ኣለዉ። ምስቲ ናይ ዓሚ ክወዳደር ከሎ እቲ ፐርሰንት ሕደ እዩ። ዋላ እኳ እቲ ናይ መሕለፊ ነጥቢ ገደብ ንላዕሊ እንተመጸ፣ እቲ ፐርሰንት ክወዳደር ከሎ ምስ ናይ 2020 ተመሳሳሊ እዩ። ካብዚኦም 2417 ማለት 18 ሚእታዊት ናይ ዲግሪ፣ 1471 ማለት 11 ሚእታዊት ድማ ናይ ዲፕሎማ ነጥቢ ዝረኸቡ እዮም። ብቕዓትን ጽሬትን ትምህርቲ ንምርግጋጽ ኣብ መሕለፊ ነጥቢ ካብ ናይ ዝሓለፈ ዓመታት ለውጢ ከም ዝተገብረ ዝሓበረት ዶክተር ብስራት፣ ናይ ዲግሪ ነጥቢ ካብ 2 ንላዕሊ ዝነበረ ኣብዚ ዓመት እዚ ናብ ልዕሊ 2.2 ክብ ከም ዝበለ፣ ናይ ዲፕሎማ ድማ ታሕተዋይ ነጥቢ 1.2 ዝነበረ ሎሚ ዓመት 1.6 ከም ዝኾነ ኣረዲኣ። ኣብዚ ናይ ሎም ዘበን ፈተና ኣብቲ ናይ መሕለፊ ነጥቢ ቁሩብ ለውጢ ተገይሩ እዩ። ምኽንያቱ እቲ ናይ መሕለፊ ነጥቢ ኩሉ ሻብ ኣብ ኳሊቲ ዘተኮረ ክኸውን ስለ ዘለዎ፣ እቲ ናይ ዲግሪ ኣብ ዝሓለፈ ዓመታት 2ን ልዕሊኡን ዝነበረ፣ ኣብዚ ናይ ሎም ዘበን ግን 2.2ን ልዕሊኡን ኮይኑ፣ ኣብቲ ናይ ዲፕሎማ ኸዓ ቅድሚ ሕጂ እቲ ዝተሓተ 1.2 ንደቂ ተባዕትዮ፣ 1 ነጥቢ ኸዓ ንደቂ ኣንስትዮ ዝነበረ፣ ሕጂ ግን ካብ 1.6 ክሳብ 2 ንደቂ ኣንስትዮን ንደቂ ተባዕትዮን ብማዕረ ማለት እዩ ናይ ዲፕሎማ ኮይኑ ተወሲኑ። 12 ዓውድታት ትምህርቲ ዘጠቓለለ ናይ ዓመተ ትምህርቲ 2020-2021 ሃገራዊ መርመራ ካልኣይ ደረጃ ኣብ መላእ ሃገር ኣብ ሸሞንተ ነቑጣታት ማለት ሳዋ፣ ኣስመራ፣ ዓሰብ፣ ዓላ፣ ደቀምሓረ፣ ሓጋዝ፣ ማይ ሓባርን ናቕፋን እዩ ተኻይዱ። 88 ሚእታዊት ካብ ተሳተፍቲ ድማ ኣባላት 34 ዙርያ ሃገራዊ ኣገልግሎት ዝኾኑ ተምሃሮ ቤት ትምህርቲ ዋርሳይ ይከኣሎ ክኾኑ እንከለዉ፣ እቶም ዝተረፉ 12 ሚእታዊት ኣብተን ካልኦት ነቑጣታት ዝተፈተኑ እዮም ነይሮም። በቲ ዝረኸብዎ ነጥቢ ዮሃና ክብሎም ይደሊ። ግን ከኣ እቲ ተሪፍዎም ዘሎ መገዲ ናይ ትምህርቲ ዝነውሐን ዝበርትዐን ክኸውን እዩ ማለት እዩ። ካብ ዝሓለፈ ኣብ ኮሌጃት ኣትዮም ሕጂ ነዚ ኣምጺኦሞ ዘለዉ ነጥቢ ዘረጋግጹሉ መገዲ ክጽዕሩ ክኽእሉ ኣለዎም፣ ከጽንዑ ከም ዘለዎም፣ እቲ ኣጸናንዓ ኣገባብ ናይ ኮሌጃትን ናይ ሃይ ስኩልን ናይ ቅድሚ ትሕቲኡ ዝነበረን በበይኑ ምዃኑ ኣለልዮም፣ ግዜኦም ተጠቂሞም፣ እቲ ኩሉ ድኻምን ጻዕርን ወሲኾም፣ ከምቲ ሕጂ ካብ ዝተዓዊቶሞ ወጺኦም ዘለዉ ኣብቲ ኮሌጅ ከይዶም እውን ተዓዊቶም ክወጹ ምእንታን ኣብ በርቲዖም ክሰርሑ ይላበዎም። ኣብዚ ናይ ሕጂ ፈተና ዘይተዓወቱ እሞ እሱ እዩ መወዳእታ ኢሎም ዝሓስቡ ኸዓ እሱ ጥራሕ ከም ዘይኮነ ተረዲእዎም ዝያዳ ዕድላት ክህልዎም ከም ዝኸለዎ ፈሊጦም፣ ፈተና እውን ሓንሳእ ተፈቲንካ ስለ ዘይኣክል ካልኣይ ግዜ ናይ ምፍታን ዕድላት ከም ዘለዎም፣ ካልኣይ ግዜ ተፈቲኖም ናብ ኮሌጃት ክሕወሱ ከም ዝኽእሉ እንዳተረድኦም፣ ክጽዕሩ፣ ካብ ትምህርቲ እውን ከይፍለዩ ይላበዎም። ቅድሚ ሕጂ ኣብ ጅዳን ሪያድን ንግስነት ስዑዲ ዓረብ ንተምሃሮ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ዝወሃብ ዝነበረ ፈተና፣ በቲ ለበዳ ኮቪድ-19 ንምግታእ መንግስቲ ስዑድያ ዘውጽኦ ቅጥዕታት ካብ ዝሓለፈ ዓመት ተወንዚፉ ከም ዘሎ ዝፍለጥ እዩ። ኣብ ንኡስ ዞባ ዱባሩባ እትርከብ መደበር ፈልሲ ተራ እምኒ ኣብዚ ዓመት ዘዳለወቶ ፈልስታት ንተሳተፍቲ ወፍሪ ክረምታዊ ልምዓትን ንኣብነታውያን ገረብትን ብምዕዳል ኣብ ንጥፈታት ምግራብ ዓብዪ ኣስተዋጽኦ ትገብር ከም ዘላ ተገሊጹ። ሎሚ ዓመት መበቆላዊ ኣግራብ ዝርከቦ ኣስታት 200,000 ፈልስታት ከም እተዳለወ ዝሓበረ ኣካያዲ ስራሕ እታ መደበር ፈልሲ ኣቶ ግርማይ ኣርኣያ፣ እቲ 135,000 ቀላሚጦስ ዝርከቦ ፈልስታት ከም እተተኽለ ኣፍሊጡ። ብ3 ሓምለ ብዝወቕዐ በረድ ዝተሓወሶ ብርቱዕ ዝናብ ልዕሊ 25,000 ፈልስታት ካብ ጥቕሚ ወጻኢ ከም ዝኾነ ዝጠቐሰ ኣቶ ግርማይ፣ ብውልቀ ገረብቲ ዝትከል ፈልስታት ብዝግበረሉ ክንክንን ሓለዋን ውጽኢታዊ ምዃኑ ካብ ትዕዝብቱን ተመክሮኡን ብምጥቃስ፣ እቲ ካልእ እውን ተመሳሳሊ ክንክንን ሓለዋን ክካየደሉ ተማሕጺኑ። ብዘጋጠመ ሓደጋ ዝናብ ኣብታ መደበር ፈልሲ ዝወረደ ዕንወት ቆላሕታ ክግበረሉ ዘዘኻኸረ ኣቶ ግርማይ፣ በብዓመቱ ብኮም ኮነ ብተምሃሮ ዝትከል ኣግራብ ኣብቲ ዝድለ ደረጃ ንኽበጽሕ ምክትታልን ሓለዋን ክግበረሉ ተላብዩ። ኣብ ኣፋምቦ ንኡስ ዞባ ማእከል ደንካልያ ትስራሕ ዘላ ዲጋ መስርሕ ህንጸታ 95 ሚእታዊት ከም ዝበጽሐ ካብ ክፍሊ ህንጻዊ ልምዓት ምምሕዳር ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ ኣፍሊጡ። እቲ ስራሕ ዝከታተል ዘሎ ኢንጂነር ዓንደብርሃን ገብረሂወት ንኤሪና ኣብ ዝሃቦ ሓበሬታ፣ እታ ኣስታት 5 ሜትሮ ቁመትን 90 ሜትሮ ጎንን ዘለዋ ዲጋ ሙሉእ ብሙሉእ ምስ ተዛዘመት 150,000 ሜትር ኪዩብ ማይ ከም እትሕዝ ገሊጹ። እታ ዲጋ ትሕተ ባይታዊ ማይ ብሓፈሻ ኣብቲ ከባቢ ናይ ዘለዋ ዒላታት ትሕዝቶ ድማ ብፍላይ ብምህብታም ንሰብን ጥሪትን እኹል ቀረብ ማይ ከም እተውሕዝ ዝሓበረ ኢንጂነር ዓንደ ብርሃን ንተሳትፎ ህዝቢ ኣብቲ ስራሕ ሞጊሱ። ኣመሓዳሪ ምምሕዳር ከባቢ ኣፋምቦ ኣቶ ሓሎ ኢጋሕለ ብወገኑ፣ ምስራሕ ናይታ ዲጋ ካብ ምውሓስ ቀረብ ማይ ህዝቢ ሓሊፉ ኣብ ምስሳን ጥሪትን ምውሓስ መግቢ እንስሳን ኣበርክቶ ከም ዝህልዎ ብምግላጽ፣ እቲ ስራሕ ክሳብ ዝዛዘም ተሳትፎ ህዝቢ ቀሊል ምዃኑ ኣረጋጊጹ። ነበርቲ ንኡስ ዞባታት ናቕፋን ኣፍዓበትን ኣብ ምጽጋን መስመራት መጓዓዝያን ምዕቃብ ማይን ሓመድን ዘተኮረ ወፈራታት ማእቶት ኣካይዶም። ኣብ ከተማ ናቕፋ ወፋሮ ብደገፍ ምምሕዳር ንኡስ ዞባ ብወሓይዝ ተባላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ጎደናታት ከም ዝጸገኑ ወኪል ኤሪና ሓቢሩ። በቲ ንሰለስተ ኣዋርሕ ዝቐጸለ ወፈራታት ኣብ ዝተፈላለየ ከባቢታት እታ ከተማ ወፈራታት ምጽጋን ጎደናታት፣ ምፍዋስ ማይ ኩዖታት፣ ምኹስኳስ ኣግራብ፣ ምስራሕ ከትርታትን ዛላታትን ዘጠቓልል ዕዮ ከም እተሰላሰለ ኣዋሃድቲ ናይቲ ስራሕ ገሊጾም። ብተመሳሳሊ ኣብ ከተማ ኣፍዓበትን ከባቢኣን መደባት ምዕቃብ ማይን ሓመድን ማለት ምስራሕ ዛላታት፣ ከትርታትን ራህያታትን ከምኡውን ምጽጋን መስመራት መጓዓዝያ ከም እተተግበረ ብ14 ነሓሰ ኣብ ዝተኻየደ ርክብ በሪሁ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ኣብ ዘስምዖ ቃል፣ በቲ ካብ ወርሒ ለካቲት 2021 ዝጀመረ ወፈራ ዝምስገን ስራሕ ከም እተዓመ ብምሕባር፣ ኣብ ዝቕጽል ኣዋርሕ እውን ክቕጽል ምዃኑ ሓቢሩ። ተሳተፍቲ ብወገኖም ዝተመዝገበ ዓወታት ዓቂቦም ዝበለጸ ስራሕ ንምትግባር ድልዋት ምህላዎም ብምጥቃስ፣ ተሳትፎን ውህደትን ኣካላት መንግስትን ህዝብን ወሳኒ ምዃኑ ገሊጾም። ክቡራት ተዓዘብቲ፣ ንዜናታት ወጻኢ ድሕሪ ዝሓጸር መሰጋገሪት ክንምለስ። ኣብ ዜናታት ወጻኢ፣ ብ14 ነሓሰ ብዘጋጠመ ሓደጋ ምንቅጥቃጥ ምድሪ ብኸቢድ ተሃስያ ኣብ እትርከብ ሄይቲ፣ ሓደጋ ትሮፒካዊ ህቦብላዊ ማዕበል ብምኽሳቱ፣ ተወሳኺ ሰብኣውን ንዋታውን ክሳራታት ከይወርድ ተሰጊኡ። እቲ ሎሚ 17 ነሓሰ ኣብቲ ምንቅጥቃጥ ምድሪ ዝተኸስተሉ ደቡባዊ ወሰናስን ሄይቲ ዝበጽሐ ግሬስ ዝተሰመየ ትሮፒካዊ ህቦብላዊ ማዕበል፣ ሓደጋታት ዕልቕልቕን ምህማም መሬትን ከስዕብ ከም ዝኽእል እዩ ዝእመት ዘሎ። እዚ ዝግለጽ ዘሎ፣ በቲ 7.2 ሬክተር ምንቅጥቃጥ ምድርን ንሱ ዘውረዶ ዕንወትን ናይ ዝሞቱ ሰባት ቁጽሪ ናብ ልዕሊ 1400፣ ኣካላዊ ማህሰይቲ ናይ ዝወረዶም ቁጽሪ ድማ ልዕሊ 6000 ክብ ኢሉ ኣብ ዘለወሉ እዋን እዩ። ብዘይካዚ፣ ልዕሊ 13,000 ኣባይቲ ዝርከቦ ዝተፈላለየ ህንጻታትን ትካላት ወሃብቲ ኣገልግሎትን ከም ዝዓነወ፣ ኣብ መስመራት መጓዓዝያን ትሕተ ቅርጽን ኣገልግሎት ኤሌክትሪክን እውን ጉድኣት ከም ዘውረደ ተሓቢሩ። ስምብራት ናይቲ ኣብ 2010 ዘጋጠመን ህይወት ልዕሊ 200,000 ሰባት ዝቐዘፈን 7 ሬክተር ምንቅጥቃጥ ዛጊድ ከም ዘይሃሰሰ ዝጠቐሱ ጸብጻባት፣ መንግስቲ ሄይቲ ግዳያት ንምርዳእን ዝዓነወ ትሕተ ቅርጺ ዳግም ንምህናጽን ንሓደ ወርሒ ዝጸንሕ ህጹጽ ናይ እዋን ሓደጋ ድንጋጌ ከም እተኣወጀ ይገልጽ። ኣብ ሄይቲ ኣብ ዝሓለፈ 10 ዓመታት ማዕረ ማዕረ እቲ ባህርያዊ ሓደጋታት ዘውረዶ ሰብኣዊ ቅዝፈት፣ ሰብ ሰርሖ ሓደጋታት እውን ከቢድ ክሳራታት ከም ዘውርድ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ድሕሪ እቲ ኣብ 2010 ዝተኸሰተ ሓደጋ ምንቅጥቃጥ ምድሪ፣ ብውሕዱ 10,000 ሰባት ብሾሮኽ ከም ዝሞቱ ጸብጻባት ይዝክሩ። መንግስቲ ኣይቨሪ ኮስት ነቲ ድሕሪ 25 ዓመታት ንፈለማ እዋን ዝተኸስተ መልከፍቲ ቀዛፊ ሕማም ኢቦላ ብኣግኡ ኣብ ትሕቲ ቁጽጽር ንምውዓል ወፍሪ ክታበት ኣበጊሱ። እቲ ትማሊ 16 ነሓሰ ዝተበገሰ ወፍሪ ክታበት ኣብ ከተማ ኣቢጃን ንዝነጥፉ ሰብ ሞያ ጥዕና ከም እተጀመረ ሚኒስትሪ ጥዕና ኣይቨሪ ኮስት ሓቢሩ። ፈለማ ግን ምስታ ብ14 ነሓሰ ካብ ጎረቤት ሃገር ጊኒ ብኣውቶቡስ ድሕሪ ምምላስ በቲ ቫይረስ ከም እተለኽፈት ዝተገልጸት ጓል 18 ዓመት ጥቡቕ ምትእስሳር ከም ዝነበሮም ዝተረጋገጹ ልዕሊ 2000 ሰባት ክኽተቡ ምዃኑ እዮም እቲ ሚኒስትሪ ኣፍሊጡ ዘሎ። ካብ 2014 ክሳብ 2016 ኣብ ሃገራት ምዕራብ ኣፍሪቃ ብዝተኸስተን ህይወት ልዕሊ 11,000 ሰባት ዝቐዘፈን ለበዳ ኢቦላ፣ ጎረባብቲ ሃገራት ኣይቨሪ ኮስት ዝኾና ጊኒ፣ ላይቤርያን ሰራሊዮንን ቀንዲ ተጠቃዕቲ ምንባረን ይዝከር። መንግስቲ ህንዲ ቁጠባ ሃገሩ ንምብርባር ኣስታት 1.4 ትሪልዮን ዶላር ክስልዕ ምዃኑ ኣፍሊጡ። ዝዓበየ ክፋል እቲ ባጀት ኣብ ምምዕባል ትሕቲ ቅርጺ፣ ብቐንዱ ድማ ምህናጽ ትሕቲ ቅርጺ ጽላት ጸዓት ከም ዝውዕል ቀዳማይ ሚኒስተር ናሬንድራ ሞዲ ኣነጺሩ። እቲ መደብ ዕድላት ሽቕለት ኣብ ምፍጣር እወታዊ ኣበርክቶ ከም ዝህልዎ ቀዳማይ ሚኒስተር ሞዲ ብተወሳኺ ሓቢሩ። ቁጠባ ህንዲ ኣብ 2020 ብሰንኪ ለበዳ ኮሮና ቫይረስ ብኸቢድ ከም እተሃስየ ዝገለጸ መንግስቲ እታ ሃገር፣ ንምብርባሩ ገዚፍ ባጀት ክስልዕ ምዃኑ ክሕብር ጸኒሑ ኣሎ። እቲ መንግስቲ በዚ ወጢንዎ ዘሎ መደብ መሰረት፣ ሃገሩ ካብ 2047 ካብ እታው ነዳዲ ክትገላገል ምዃና እዩ ዝእመት። ህንዲ ነዳዲ ንምእታው ዓመታዊ ልዕሊ 160 ቢልዮን ዶላር ወጻኢ ከም እትገብር ጸብጻባት ይጠቕሱ። እታ ሃገር ብዕቤት ቁጠባ ኣብ ኣህጉር ኤስያ ንቻይናን ጃፓንን ተኸቲላ ኣብ ሳልሳይ ደረጃ ትስራዕ። ደሞክራሲያዊት ሪፓብሊክ ኮንጎ ኣንጻር ሽበራ ዝቃለስ ፍሉይ ሓይሊ ኣሜሪካ ኣብ መሬታ ክዋፈር ኣፍቂዳ። እቲ ኣብ ቀረባ መጻኢ ናብ ደሞክራሲያዊት ሪፓብሊክ ኮንጎ ክኣቱ ምዃኑ ዝተገልጸ ሓይሊ፣ ምስ ሰራዊት እታ ሃገር ብምትሕብባር ኣንጻርቲ ብADF ዝፍለጥ ሽበራዊ ዕጡቕ ጉጅለ ዝቐንዐ ስርሒት ከካይድ ምዃኑ ተገሊጹ። እቲ ተልእኾ ኣካል ናይቲ ኣብ 2019 ኣብ መንጎ ክልቲአን ሃገራት ዝተበጽሐ ወተሃደራዊ ስምምዕ ምዃኑ ፕረዚደንት ፌሊክስ ሺሴኬዲ ሓቢሩ። ይኹን እምበር፣ እቲ ናብ ደሞክራሲያዊት ሪፓብሊክ ኮንጎ ክለኣኽ ተመዲቡ ዘሎ ሰራዊት ኣሜሪካ ዛጊት ቁጽሩ ኣይተነጸረን ዘሎ። ኣሜሪካ ንዕጡቕ ጉጅለ ADF ኣብ ፈለማ ናይዚ ዓመት እዚ ኣብ መዝገብ ክብሪ ሽበራውያን ከም ዘስፈረቶ ይዝከር። ኣብ ደሞክራሲያዊት ሪፓብሊክ ኮንጎ ጸጥታ ንምውሓስ ብዝብል ምኽንያት ኣሽሓት ወተሃደራት ዓቃቢ ሰላም ሰራዊት ሕቡራት ሃገራት ተዋፊሮም ምህላዎም ይፍለጥ። እንተኾነ ግና፣ እቲ ሃገራዊ ሓይሊ ኣብ ምውሓስ ጸጥታ ዛጊት እወታዊ ኣበርክቶ ከም ዘይገበረ ጸብጻባት ይጠቕሱ። ግዳማዊ ወተሃደራዊ ምትእትታው ጠንቂ ናይቲ ኣብ ዝተፈላለያ ሃገራት ተፈጢሩ ዘሎ ጸጥታዊ ቅልውላው ኮይኑ ከም ዘሎ ይግለጽ። ኣብ ዛምቢያ ኣብ ዝተኻየደ ፕረዚደንታዊ ምርጫ መራሒ ተቃዋሚ ሰልፊ ሃካይንደ ሂቼሌማ ተዓዊቱ። ሃካይንደ ሂቼሌማ 50.1 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ እታ ሃገር ትማሊ 16 ነሓሰ ኣፍሊጡ። ይኹን እምበር፣ መወዳድርቱ ፕረዚደንት ኤድጋር ሉንጉ ኣብቲ ምርጫ ምድንጋር ከም ዝነበረ ይኸስስ ብምህላው፣ ኣብታ ሃገር ህዝባዊ ናዕቢ ከይስዕብ ስግኣት ኣሎ። ኣብ ደቡባዊ ሸነኽ ፈረንሳ ዝተኸስተ ሓደጋ ባርዕ መሮር ንዋታውን ኣከባብያውን ዕንወት ከም ዘውረደ ተገሊጹ። እቲ ባርዕ ብደረቕ ውዑይን ኣየርን ተሓጊዙ ናብ ሰፊሕ ክፋል ብምልሓሙ ኣማኢት ሄክታራት ጫካታት ኣዕንዩ ኣሎ። ከየስፋሕፍሕ ኣብ ትሕቲ ቁጽጽር ንምውዓሉ ብሄሊኮፕተራትን መካይንን ዝተሰነዩ ልዕሊ 650 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ሰብ መዚ ሲቪላዊ ድሕነት ፈረንሳ ኣፍሊጦም። እዚ ከምዚ ኢሉ እንከሎ፣ ቂሂሙ ክመስል ዝጸንሐ ኣብ ወሰናስን ከተማ ኣቴንስ ግሪኽ ተኸሲቱ ዝቐነየ ባርዕ መሮር ብደረቕን ብርቱዕን ንፋስ ተደፊኡ ኣብ ሓጺር እዋን ናብ ሰፊሕ ከባቢታት ብምልሓሙ፣ ነበርቲ ኣብ ወሰናስን እታ ከተማ እትርከብ ዓዲ ብቕልጡፍ ክወጹ ተገዲዶም ኣለዉ። እዚ ሓደጋታት ባርዕ ከቢድ ንዋታውን ኣከባብያውን ዕንወት ከየውርድ ተሰጊኡ ኣሎ። ብኻልእ ወገን፣ ኣብ ሰሜን ኣፍሪቃዊት ሃገር ሞሮኮ ንሳልሳይ መዓልቱ ቀጺሉ ብዘሎ ሓደጋ ባርዕ መሮር ዘውረዶ ኣከባብያውን ንዋታውን ዕንወት ከም ዝዛየደ ተሓቢሩ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብኣማኢት ዝቑጸሩ ኣባላት ኣሃዱታት መጥፋእቲ ሓዊ ብደገፍ ሰራዊትን ኣሃዱታት ሲቪላዊ ድሕነትን ኣብ ጽዑቕ ስራሕ ተጸሚዶም ከም ዘለዉ ይግለጽ። ኣብ ማእከላይ ባሕርን ምስኡ ዝዋሰን ሃገራትን ኣብዚ ወቕቲ ሓጋይ ብርቱዕ መጠን ሙቐት ይምዝገብ ከም ዘሎ ዝጠቕሱ ጸብጻባት፣ ንሱ ዘንቀሎ ሓደጋታት ባርዕ መሮር ኣብ ግሪኽ፣ ቱርኪ፣ ስጳኛ፣ ቱኒዝያ፣ ኣልጀርያን ሞሮኮን ከም ዝተኸሰተ የረድኡ። ኣብ ሰሜናዊ ኣልጀርያ ብዝለዓለ ተመሳሳሊ ባህርያዊ ሓደጋ ብውሕዱ 65 ሰባት ምሟቶም ይዝከር። ዜና ንምዝዛም ኣርእስቲ ዜና ክንደግም። ኮሌጅ ምህንድስናን ቴክኖሎጂን 422 ተምሃሮ ብዲግሪን ዲፕሎማን ኣመሪቑ። ኣስታት ሓደ ሲሶ ተሳተፍቲ ሃገራዊ መልቀቂ ፈተና ካልኣይ ደረጃ ሓሊፎም። ነበርቲ ንኡስ ዞባታት ናቕፋን ኣፍዓበትን ወፈራታት ልምዓት ኣካይዶም። ኣብ ሄይቲ ዝተኸስተ ትሮፒካዊ ህቦብላዊ ማዕበል ተወሳኺ ሰብኣውን ንዋታውን ክሳራታት ከየውርድ ተሰጊኡ። መንግስቲ ኣይቨሪ ኮስት ሓድሽ ተርእዮ መልከፍቲ ኢቦላ ኣብ ትሕቲ ቁጽጽር ንምውዓል ወፍሪ ክታበት ኣበጊሱ። መንግስቲ ህንዲ ቁጠባ ሃገሩ ንምብርባር ኣስታት 1.4 ትሪልዮን ዶላር ክስልዕ ምዃኑ ኣፍሊጡ። ንሎሚ ሰሉስ 17 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝቕጽል መደባትና ክትከታተሉ ብኽብሪ እንዳዓደምና ብወገንና ብሩኽ መዓልቲ።